ብሽም የሱስ ፕሮግራምና ንጅምሮ ኣለና። ሃሌሉያ። ቅዱስ ሕያዋይ ዝኾንካ እግዚኣብሔር ኣቦ፣ ሎማዓንቲ ጸሎትና፣ መዝሙርና፣ ኩሉ እግዚኣብሔር ኣቦ ኣብ ዝፋንካ ነቕርቦ ኣለና። ንዓኻ ዝኣክል፣ ንዓኻ ዝኸውን ወርሽፕ ክኸውን እግዚኣብሔር ንጽሊ ኣለና። ቅድሜና ክትሓልፍ ንጽሊ ኣለና። ኣብ ዘለዉ ናብዚ ክመጹ ዘይክእሉ እውን እግዚኣብሔር ኣቦ ባዕልኻ ክትትንክፎም ንጽሊ ኣለና። ጸጋኻ ክተብዝሓሎም ክመጹ ክካፈሉ እግዚኣብሔር ኣቦ ንጽሊ ኣለና። ሃሌሉያ። ሃሌሉያ እግዚኣብሔር ኣቦ፣ ደድሕሬኻ ክንከይድ ክንስሕብ እግዚኣብሔር ኣቦ። ሃሌሉያ። ካብ ድኻምና ተልዕል። ሃሌሉያ እግዚኣብሔር ኣቦ፣ ተመስገን ንብለካ። ሓጋዚ፣ ሓጋዚኻ፣ ሓጋዚ፣ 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 ሓጋዚኻ፣ ሓጋዚ፣ ረዳኢ፣ ረዳኢ፣ ረዳኢኻ፣ ረዳኢ፣ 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 ረዳኢኻ፣ ረዳኢ፣ ሓጋዚ፣ ሓጋዚ፣ ሓጋዚኻ፣ ሓጋዚ፣ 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 ሓጋዚኻ፣ ሓጋዚ። ምስናነይ ትፈቱ፣ ምድባሰይ ትፈቱ፣ ምጽንናዐይ ትፈቱ፣ ምፍዋሰይ ትፈቱ። ብልቦም ተሰብረ ምስናን ስራሕካ፣ ንሕዙናት ድማ ምጽንናዕ ናትካ። ብልቦም ተሰብረ። በገናኻ ኣልዕሎ፣ በገናኻ ኣልዕሎ፣ በገናኻ ኣልዕሎ። ኣብ ዑበል ኣይትስቀል፣ በገናኻ ኣልዕሎ። ይኽእል እዩ እግዚኣብሔር፣ ይኽእል እዩ፣ ይኽእል እዩ እግዚኣብሔር፣ ይኽእል እዩ። ቀሊል እዩ ንእግዚኣብሔር፣ ቀሊል እዩ፣ ቀሊል እዩ ንእግዚኣብሔር፣ ቀሊል እዩ። ይኽእል እዩ እግዚኣብሔር፣ ይኽእል እዩ፣ ይኽእል እዩ እግዚኣብሔር፣ ይኽእል እዩ። ቀሊል እዩ ንእግዚኣብሔር፣ ቀሊል እዩ፣ ቀሊል እዩ ንእግዚኣብሔር፣ ቀሊል እዩ። ኩሉ ደሓን፣ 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 ደሓን እዩ ምስ በልኩ፣ ዝሞተ ነገረይ ህይወት ዘሪእሉ። ኩሉ ደሓን፣ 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 ደሓን እዩ ምስ በልኩ፣ ዝሞተ ነገረይ ህይወት ዘሪእሉ፣ ህይወት ዘሪእሉ፣ ህይወት ዘሪእሉ፣ ዝሞተ ነገረይ። ከይትርአ እግዚኣብሔር ቀረባ እዩ። እግዚኣብሔር ቀረባ እዩ። እግዚኣብሔር ቀረባ እዩ። ጭንቕ ኣይበልካ፣ እግዚኣብሔር ቀረባ እዩ። ይኽእል እዩ እግዚኣብሔር፣ ይኽእል እዩ፣ ይኽእል እዩ እግዚኣብሔር፣ ይኽእል እዩ። ቀሊል እዩ ንእግዚኣብሔር፣ ቀሊል እዩ፣ ቀሊል እዩ ንእግዚኣብሔር፣ ቀሊል እዩ። ይኽእል እዩ እግዚኣብሔር፣ ይኽእል እዩ፣ ይኽእል እዩ እግዚኣብሔር፣ ይኽእል እዩ። ቀሊል እዩ ንእግዚኣብሔር፣ ቀሊል እዩ፣ ቀሊል እዩ ንእግዚኣብሔር፣ ቀሊል እዩ። ንስኻስ ናይ ዘለኣለም ህይወት ቃል ኣሎካ፣ ናባኻ እሞ ናበይ ክኸይድ እየ? ካብ ኣብ ድንኳን ረሲኣን ምቕማጥሲ፣ ኣብ ቤትካ እየ ወሲነ ዘለኣለም ምንባር። ንስኻስ ናይ ዘለኣለም ህይወት ቃል ኣሎካ፣ ካባኻ እሞ ናበይ ክኸይድ እየ? ካብ ኣብ ድንኳን ረሲኣን ምቕማጥሲ፣ ኣብ ቤትካ እየ ወሲነ ዘለኣለም ምንባር። ብፍቕርኻ ዝተማረኽኩ ምርኮኛየ፣ ምርኮኛየ፣ ምርኮኛየ። ኣእዳወይ ምስናይ ልበይ ናባኻ ኣልዒለ፣ ኣልዒለ፣ ኣልዒለ። ብኢደይ ሒዝካ ናብ ትኸዶ ዘበለ ክትወስደኒ፣ ክትወስደኒ፣ ክትስሕበኒ፣ ምስተን መጓሴኻ ኣብ ዝለምዐ ሸኻኻ ከተውዕለኒ፣ ከተውዕለኒ፣ ከለኹ ብምማትካ፣ እታ ኣባይ ዘላትካ ፍቕሪ ገሊጽካ። ኣብ ክንዲ ሕማቕ ዝገበርዎ ዝመውት የለን፣ ንዝጸረፍዎ እውን ዝምርቕ የለን። ገና ሓጥእ ከለኹ ብምማትካ፣ እታ ኣባይ ዘላትካ ፍቕሪ ገሊጽካ። ብፍቕርኻ ዝተማረኹ ምርኮኛየ፣ ምርኮኛየ፣ ምርኮኛየ። ኣእዳወይ ምስናይ ልበይ ናባኻ ኣልዒለ፣ ኣልዒለ፣ ኣልዒለ። ብኢደይ ሒዝካ ናብቲ ኸዶ ዘበለ ክትወስደኒ፣ ክትስሕበኒ፣ ክትስሕበኒ፣ ምስን መጓሰይኻ ኣብ ዝለምዐ ሸኻኻ ከተውዕለኒ፣ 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 የሱሰይ ድላይ ኣሎኒ። ብፍቕርኻ ዝተማረኹ ምርኮኛየ፣ ምርኮኛየ፣ ምርኮኛየ። ኣእዳወይ ምስናይ ልበይ ናባኻ ኣልዒለየ፣ ኣልዒለየ፣ ኣልዒለየ። ብኢደይ ሒዝካ ናብቲ ኸዶ ዘበለ ክትወስደኒ፣ ክትወስደኒ፣ ክትስሕበኒ፣ ምስትን መጓሰይኻ ኣብ ዝለምዐ ሸኻኻ ከተውዕለኒ፣ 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 የሱሰይ ድላይ ኣሎኒ። ንስኻስ ናይ ዘለኣለም ህይወት ቃል ኣሎካ፣ ካባኻ እሞ ናበይ ክኸይድ እየ? ካብ ኣብ ድንኳን ረሲኣን ምቕማጥሲ ኣብ ቤትካ እየ ወሲነ ንዘለኣለም ምንባር። ንስኻስ ናይ ዘለኣለም ህይወት ቃል ኣሎካ፣ ካባኻ እሞ ናበይ ክኸይድ እየ? ካብ ኣብ ድንኳን ረሲኣን ምቕማጥሲ ኣብ ቤትካ እየ መሪጸ ዘለኣለም ምንባር። ብፍቕርኻ ዝተማረኹ ምርኮኛየ፣ ምርኮኛየ፣ ምርኮኛየ። ኣእዳወይ ክብሪ ንኣምላኽ፣ እግዚኣብሔር ንባርኾ። ግሩም ዝኾነ ናይ ኣምልኾ ግዜ ስለ ዝጸንሓና ንኣምላኽና ክብሪ ይኹኖ። ንደቅና ኸኣ እግዚኣብሔር ይባርኮም፣ እግዚኣብሔር ይባርኽኩም። እግዚኣብሔር ፍቓዱ ኮይኑ እዚ መዓልቲ እዚ ኣብ ዕድሜና ወሲኹ ኣብ ቤት እግዚኣብሔር ተረኺብና፣ ገሌና ኸኣ ብመስመር ኮይንና፣ ናይዚ በረኸት እዚ ተኻፈልቲ ክንከውን እግዚኣብሔር ስለ ዝረድኣና ንኣምላኽና ኣዚና ንባርኾ። ኩሉ ግዜ ረቡዕ ተኸታታሊ ዝኾነ መደብ ኣለና፣ ናይ ፍርቂ ሰሙን ተኸታታሊ ትምህርቲ ካብ ግብሪ ሃዋርያት ማለት እዩ። ንነዊሕ ግዜ ብቐጻሊ ክንመሃር ጸኒሕና ኣሎና። እቲ ቀዳማይ ክፋል ወዲና፣ እቲ ካልኣይ ከኣ ካብ ምዕራፍ 13 ጀሚርና ክሳዕ ምዕራፍ 16 በጺሕና ኣሎና። ካብ ጥቕሲ 33 ጀሚሩ ኣብ ምዕራፍ 16 ክሳዕ ጥቕሲ 40 ዘሎ ንዕኡ ክንርኢ ኢና ሎሚ። እግዚኣብሔር ከኣ ንነፍሲ ወከፍና ዝኸውን ቃል ኣለዎ፣ ክዛረበና እዩ በዚ መዓልቲ እዚ። ቅድሚ ናብቲ መልእኽቲ ምሕላፍና ሓጺር ጸሎት፣ ንእግዚኣብሔር ኩሉ ነገራትና ኣሕሊፍና ክንህቦ ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ኣብ ዙርያ ቃልካ ተረኺብና ቃልካ ክንሰምዕ እዚ ግሩም ዝኾነ ዕድል ስለ ዝሃብካና፣ ካባና ዘይውሰድ ግደ ስለ ዝሃብካና ክብሪ ንበካ። ሕጂ ድማ እግዚኣብሔር ኣምላኽና፣ ሰብ ብሓይሉ ኣይብርትዕን እዩ ጽሑፍ እዩ እሞ፣ ብስጋን ብደምን ዘይኮነ እግዚኣብሔር ብመንፈስካ ኣብ ማእከልና ተረኺብካ፣ ነቲ ንጹህ ዝኾነ ቅዱስ ቃልካ እግዚኣብሔር ኣምላኽ ክትምህረና፣ ከተስምዓና፣ ኣብ ውሽጥና ዝኣቱ፣ ኣብ ውሽጥና ዝተርፍ ህያው ቃልካ ክትበና፣ ንውሽጥና ዝዛረብ ቃልካ ክትልእኸልና፣ ዝልውጠና ቃል፣ ሓሳብና ዝቕይር ቃል፣ ንኣኻ ክንደሊ ዝገብር ቃል፣ ኣባኻ ዘቕርበና ቃል ክትበና ብስም ኢየሱስ ክርስቶስ ንጽሊ ኣሎና። ጎይታ፣ እዚ ግዜ እዚ ናትካ እዩ፣ እዚ ቦታ እዚ ናትካ እዩ፣ ህይወተይ ናትካ እያ። እቶም ዝሰምዑ ዘለዉ ናትካ እዮም እሞ እግዚኣብሔር፣ ከምቲ ንስኻ ዝደለኻዮ ጌርካ ግብርኻ ክትገብር ኣብ ማእከልና ፍቓድካ ክትገልጽ ብስም ኢየሱስ ክርስቶስ ንጽሊ ኣሎና። ጎይታ፣ ክብሪ፣ ኩሉ ክብሪ ንኣኻ ይኹን። ጸሎትና ስለ ዝሰማዕካ ተመስገን ብሽም ኢየሱስ። ኣሜን። ግብሪ ሃዋርያት ምዕራፍ 16 ካብ ጥቕሲ 33 ጀሚረ ከንብቦ እየ። ብዛዕባ እቲ ሓላዊ እሱራት እንታይ ከም ዝኾነ ኢና ንርኢ ዘለና። ንጎይታ ተቐቢሉ ከም ዝደሓነ፣ ወንጌል ከም ዝነገርዎ እቶም ሃዋርያት፣ ክድሕን እንታይ ክገብር ይግብኣኒ ምስ በለ፣ ወንጌል መንግስቲ ኣምላኽ ሰቢኾም ምስ ነገርዎ፣ ንሱ ኸኣ ኣብ ጎይታ ኣሚኑ፣ ካልእ ብዙሕ ካብቲ ቃል ኣምላኽ ከም ዝመሃርዎ፣ ንሱን ቤተሰቡን፣ ምስኡ ዝነበሩ ባሮቱን ኣገልገልቱን ንጎይታ ተቐቢሎም ከም ዝደሓኑ፣ በታ ለይቲ እቲኣ ብማይ ከም ተጠመቑ ርኢና። ብድሕሪኡ ዝኾነ ካብ ጥቕሲ 33 ከነንብቦ ኢና እሞ፣ ኣብኡ ኸኣ ተሰዊሩ ዘሎ ምስጢር እግዚኣብሔር ክገልጸልና እዩ። በታ ሰዓት እቲኣ ብለይቲ ወሲዱ ኣቑሳሎም ሓጸቦም። እዚ ንሃዋርያት ማለት እዩ፣ ንጳውሎስን ንሲላስን። ሽዑ ንሱ ምስ ኩሎም ስድራ ቤቱ ተጠምቀ። ናብ ቤቱ ኣደይቡ ድማ መኣዲ ቀረበሎም። ብኣምላኽ ስለ ዝኣመነ እውን ምስ ኩሎም ስድራ ቤቱ ተሓጐሰ። ምድሪ ምስ ወግሐ ግና እቶም ሓላቑ ነቶም ሰባት ፈቲሕካ ስደዶም ኢሎም ገላዉ ለኣኹ። እቲ ሓላዊ እሱራት ድማ፣ እቶም ሓላቑ ክትፍትሑ ልኢኾም ኣለዉ፣ ሕጂ ኸኣ ውጹ፣ ብሰላም እውን ኪዱ ኢሉ ንጳውሎስ እዚ ቃልዚ ነገሮ። ጳውሎስ ግና፣ ንሕና ሮማውያን ክንስና ብዘይ ፍርዲ ብግህዶ ዘቢጦም ናብ ቤት ማእሰርቲ ኣእተውና፣ ሕጂ ድማ ብሕቡእ ዶ ክሰዱና? ባዕላቶም ደኣ መጺኦም የውጽኡና እምበር፣ እዝስ ከቶ ዘይከውን እዩ" በሎም። እቶም ገላዉ ኸኣ እዚ ነገርዚ ነቶም ሓላቑ ነገርዎም። ንሳቶም ድማ ሮማውያን ምዃኖም ምስ ሰምዑ ፈርሁ። መጺኦም ከኣ ኣቀባጢሮም ኣውጽእዎም፣ ካብታ ከተማ ከግልሱ እውን ለመንዎም። ሽዑ ካብ ቤት ማእሰርቲ ወጺኦም ናብ ቤት ልድያ ኣተዉ። ነቶም ኣሕዋት ምስ ረኣይዎም ከኣ መዓድዎም፣ ካብኡ እውን ሓለፉ ኢሉ እቲ ቃል ይዛረብ። ኣብ ዝሓለፈ ከም ዝደሓኑ፣ እቲ ሓላዊ እሱራት ከም ዝደሓነ ርኢና ኔርና። ኣብቲ ዝበጻሕናዮ እንታይ ዝብል እዩ? ሓደ ሰብ ምስ ደሓነ፣ ውጽኢት ምድሓን ኣብ ህይወቱ ይረአ እዩ፣ ወይ ፍረ ምድሓኑ ይረአ እዩ። ምድሓን ሰብ በቲ ብድሕሪ ምድሓኑ ዘርእዮ ሰናይ ግብሪ ወይ ከኣ ግብሪ ጽድቂ እዩ ዝረጋገጽ። ውጽኢት ምድሓን ወይ ፍረ ምድሓን ክህሉ ናይ ግድን እዩ። ሰብ ብየሱስ ክርስቶስ ኣሚኑ ብመንፈስ ቅዱስ ምስ ተሓደሰ ወይ ምስ ደሓነን፣ በቲ ቅድም ዝነብሮ ዝነበረ ኣረጊት ናብራ ወይ ኣረጊት ቅዲ ኣኻይዳ ክቕጽል ኣይኮነሉን እዩ። ጎይታናን መድሓኒናን የሱስ ክርስቶስ ብዛዕባ እዚ ክዛረብ ከሎ፣ እቲ ኣረጊትን እቲ ሓድሽ ህይወትን ብሓንሳእ ተላጊቡ ክኸይድ ከም ዘይክእል፣ ኣብቲ ኣረጊት እቲ ሓድሽ ክህሉ ከም ዘይክእል፣ እቲ ኣረጊት ጠቕሊሉ ክቕንጠጥ እሞ ኩሉ ክሕደስ ከም ዝግባእ፣ ከምዚ ክብል ብምስላ ነጊሩ ኣሎ። ኣብ ሉቃስ ምዕራፍ 5 ካብ ጥቕሲ 36 ጀሚሩ፣ ቁራጽ ሓድሽ ዓለባ ኣብ ብላይ ክዳን ዘልግብ የልቦን፣ እንተዘይኮነስ፣ እቲ ሓድሽ መልገባ ነቲ ብላይ ይቐዶ። እቲ ሓድሽ ቁራጽ ምስቲ ብላይ ኣይላገብን እዩ። ንሓድሽ ወይኒ እውን ኣብ ኣረገውቲ ኣሕርብቲ ዝዕርቆ የልቦን፣ እንተዘይኮነስ፣ እቲ ሓድሽ ወይኒ ነቲ ኣሕርብቲ ይቐዶ። ንሱ እውን ይፈስስ፣ እቲ ወይኒ እውን ይፈስስ፣ ኣሕርብቲ ድማ ይበላሾ። ንሓድሽ ወይንስ ኣብ ሓደስቲ ኣሕርብቲ ደኣ ይዕርቕዎ፣ ክልቲኦም ከኣ ይእርነቡ ኢሉ፣ ሓድሽ ወይኒ ኣብ ሓድሽ ሓርቢ፣ ሓድሽ ዓለባ ምስ ሓድሽ ዓለባ እንተተላጊቡ ብሓንሳእ ከም ዝኸይድ፣ እቲ ወይንን ሓርብን ሓድሽ ተኾይኑ ኸኣ ከም ዝእርነብ ይዛረብ ኣሎ። በዚ ምስላ እዚ ገይሩ፣ ሓደ ዝደሓነ ኣማኒ ኣረጊት ስግኡ ምስናይ ግብሩን ምስናይ ትምኒቱን ኣብ መስቀል ሰቒሉ ብሓድሽ ህይወት ክመላለስ ብጎይታ ኣሚኑ ዝደሓነ ሰብ፣ ኣብቲ ዝነብሮ ኣኻይዳን ኣብቲ ዝገብሮን ዝዛረቦን ህይወቱ ናይ ምድሓኑ ፍረ፣ ናይ ለውጡ ፍረ ክረአ ግድን እዩ። እቲ ብክርስቶስ ኣሚኑ ብመንፈስ ቅዱስ ዝተሓደሰን ዝደሓነን ኣማኒ፣ ነቲ ኣረጊት ኣተሓሳስብኡ፣ ኣረጊት ኣኻይድኡ ሓዲጉ ብሓድሽ ህይወትን ብሓድሽ ናብራን ክመላለስ ናይ ግድን እዩ። ብሓቂ መንፈስ ቅዱስ ከም ብሓድሽ እንተ ወሊድዎስ ወይ እንተ ተወሊዱ፣ መሰረታውን ሱር ነቀላውን ለውጢ ኣብ ህይወቱ ክኸውን ግድን እዩ። በቲ ብክርስቶስ ዝረኸቦ ለውጢ ብቐጻልነት ምስ ክርስቶስ እናተመላለሰ ድማ፣ ብፍልጠት ሓቅን ብግብሪ ጽድቅን ብንብረት ቅድስናን እናዓበየ፣ እናዓበየ፣ እናወሰኸ፣ ንክርስቶስ የሱስ እናመሰለ፣ እናተለወጠ እዩ ዝኸይድ። ስለዚ መጀመርያ ግን turn around ምስ ገበረ፣ ብንስሓ ምስ ተመልሰ፣ መገዱ ምስ ቀየረ፣ ንየሱስ ክርስቶስ ከኣ ጎይታ ህይወቱ ገይሩ ምስ ተቐበለ፣ ብመንፈስ ቅዱስ ከኣ ምስ ተሓደሰ፣ ከም ብሓድሽ ምስ ተወልደ፣ ከምቲ ቀደም ዝነበሮ ክኸውን ወይ ከምቲ ቀደም ዝነብሮ ዝነበረ ኣተሓሳስባን ኣኻይዳን ክኸይድ ብፍጹም ዘይከይድን ዘይለግብን ምዃኑ እዩ ቃል ኣምላኽ ዝነግረና። ኣብዚ ሕጂ በጺሕናዮ ዘሎና ክፍሊ ግብሪ ሃዋርያት ከኣ እቲ ሓላው እሱራት ድሕሪ ብክርስቶስ ኣሚኑ ምድሓኑ ኣብ ህይወቱ እተራእየ ለውጢ፣ ቅጽበታዊ ዝኾነ ለውጢ ኣብቲ ህይወቱ ከም እተራእየ ኣብቲ ጽሑፍ ተጻሒፉልና ኣሎ። እቲ ቃል ተመሊስና ክንሪኦ ከለና ኣብ ምዕራፍ 16 ጥቕሲ 33 ጥቕሲ 34፣ በታ መዓልቲ እቲኣ ወይ ከዓ በታ ለይቲ እቲኣ ወሲዱ ኣቑሳሎም ሓጸቦም ይብል ንሃዋርያት። ሽዑ ንሱ ምስ ኩሎም ስድራ ቤቱ ተጠምቀ። ናብ ቤቱ ኣደይቡ ድማ መኣዲ ቀረበሎም። ብኣምላኽ ስለ ዝኣመነ እውን ምስ ኩሎም ስድራ ቤቱ ተሓጎሰ ኢሉ ለውጢ ናይ ህይወት ከም ዝረኸበ በቲ ዝገበሮ ግብሪ፣ እቲ ናይ ውሽጡ ናይ ምድሓኑ ለውጢ ከም እተለወጠ፣ ከም እተቐየረ፣ ካልእ ሰብ ከም ዘይኮነ፣ እቲ ቅድም ንሃዋርያት ሒዙ ናብ ቤት ማእሰርቲ ከእትዎም ከሎ ዝነበረ ሓላው እሱራት ድሕሪ ጎይታ ምቕባሉ ዘሎ ሓላው እሱራት ብኩሉ ነገራቱ ክረአ ከሎ እተለወጠ ዓይነት፣ ብሓድሽ ህይወት ክመላለስ ከም ዝጀመረ ምልክት ዝኸውን ፍረታት፣ ፍረ መንፈስ ቅዱስ ኣብቲ ህይወቱ ከም እተራእየ ኢና ኣብዚ ንርኢ። ከምቲ ኣቐዲምና ክንብሎ ዝጸናሕና፣ እቲ ብሓቂ ብጎይታ ኣሚኑ ብመንፈስ ቅዱስ ከም ብሓድሽ ተወሊዱ ዝደሓነ ኣማኒ፣ ፍረ ምድሓኑ ኣብ ናብራ ህይወቱ ክረአ ወይ ክገሃድ ብግዲ እዩ። ሓደ ኣማኒ ኣብ ኣኻይድኡ ዝረአ፣ ኣብ ኣኻይድኡ ዝረአ ፍረ መንፈስ እዩ። እምነቱ ሓቀኛ እምነት ምዃኑን ሓቀኛ ምድሓን ከም ዝረኸበን ዝረጋገጽ። ካልእ መረጋገጺ የለን። ከም ዝደሓንና እቲ መንፈስ ምስ መንፈስና ኮይኑ ይምስክረልና። መንፈስ ማሕደሩ ይገብረና። መንፈስ ቅዱስ ህይወትና ይልወጥ። ዝሞተ መንፈስና ይበራበር፣ ይትንስእ፣ ህይወት ይረክብ። ኣብዛ ሰዓት እዚኣ ከምዚኣ ዝኾነት ቅጽበታዊ ለውጢ ብመንፈስ እንተ ደኣ ኣብ ህይወትና ኮይና፣ ብድሕሪኡ እቲ ህይወትና ክንነብሮ ከለና፣ ኣብቲ ናብራ ህይወትና ዝረአ ፍረ ምድሓንና ክህሉ ግድን እዩ። እዚ ሓላው እሱራት እዚ ድማ ሓቀኛ እምነት ከም ዝነበረቶ፣ ብሓቂ ድማ ብመንፈስ ቅዱስ ከም ብሓድሽ ከም እተወልደን ከም ዝደሓነን በቲ ንሃዋርያት ዘርኣዮ ግብሪ ጽድቂ እዩ ተጋሂዱ። እቲ ኣብ ህይወት እቲ ሓላው እሱራት እተራእየ ፍረ ምድሓኑ ኸኣ በብሓደ እናቓረምና ክንሪኦ ኢና። ፍረ ምድሓን እቲ ሓላው እሱራት ቀዳማይ ንሪኦ ማለት እዩ። እቲ ንጳውሎስን ሲላስን ዘርኣዮም ሕያውነትን ሓልዮትን ፍቕርን እዩ። ብዛዕባ እቲ ፍቕሩን ሓልዮቱን ቅዱስ ሉቃስ ከዘንትወልና ከሎ፣ በታ ዝደሓነላ ለይቲ፣ በታ ሰዓት እቲኣ ብለይቲ ወሲዱ ኣቑሳሎም ሓጸቦም ይብለና። ድንጋጽን ፍቕርን ፍረ መንፈስ ቅዱስ እዩ። እዚ ሓላው እሱራት እዚ በቲ ንሃዋርያት ዘርኣዮ ፍቕሪ ገይሩ ሓቀኛ ወደ መዝሙር ክርስቶስ ከም ዝኾነ ኣርኣየ። ጎይታናን መድሓኒናን የሱስ ክርስቶስ ብሓቂ ናቱ ምዃንና እንፍለጠሉ ቀዳማይ መለክዒ ክነግረና ከሎ፣ እቲ ንኣሕዋት እነርእዮም ፍቕሪ ምዃኑ ነጊሩና ኣሎ። ኣብ ወንጌል ዮሃንስ ምዕራፍ 13 ጥቕሲ 35፣ "ንሓድሕድኩም ፍቕሪ እንተላትኩም በዚ ደቂ መዛሙርተይ ምዃንኩም ኩሉ ክፈልጥ እዩ" ኢሉ ይዛረብ። ነስተውዕል። ብመዝሙርኩም ወይ ብስብከትኩም ወይ በካድናኹም ወይ በካይዳ ኣረጋግጻ እግርኹም ወዘተ ኣይኮንኩምን እትፍለጡ። መዝሙርና ኣይኮነን ደቀ መዝሙር ምዃንና ዘፍልጠና፣ ወይ ስብከትና ኣይኮነን ደቀ መዝሙር ክርስቶስ ምዃንና ዝገልጸልና። መለክዒ ደቀ መዝሙር ምዃንና ጎይታናን መድሓኒናን የሱስ ክርስቶስ ፍቕሪ እንተላትኩም በዚ ኩሉ ደቂ መዛሙርተይ፣ ኩሉ ሰብ ደቂ መዛሙርተይ ምዃንኩም ክፈልጥ እዩ ኢሉ እታ ምልክት መለክዒ ኮይና ዘቐመጣ ናይ ፍቕሪ ህይወት እያ። እታ ኣዝያን ተደላይትን ፍረ ኣብቲ ከም ብሓድሽ ተወልደ ኣማኒ ክትረአ ዝግባእ ፍረ መንፈስ ቅዱስ ፍረ ፍቕሪ እያ። ነዚ ሓቂ እዚ ኸዓ ሃዋርያ ዮሃንስ ኣብቲ ዝጸሓፎ ቀዳማይ መልእኽቱ ከምዚ ክብል ገሊጽዎ ኣሎ። ዝደሓነን ፍቕርን ብሓንሳእ ከም ዝኸይድ፣ ናይ ኣምላኽ ውሉድ ምዃንካ ዝረጋገጸሉ፣ ሓቀኛ እተድሕን እምነት ወኒንካ ምህላውካ፣ እቲ መንፈስ እግዚኣብሔር ኣብ ውሽጥኻ ስራሕ ጀሚሩ ምህላው፣ እቲ ዝሞተ መንፈስካ ተበራቢሩ ተንሲኡ ምዃኑ ዝረጋገጸሉ፣ ኣብ ደገ ዝረኣየሉ፣ እቲ ናይ ውሽጢ ስራሕ ናይ መንፈስ ቅዱስ ናይ ውሽጢ ለውጢ ኣብ ህይወትካ ዘሎ ዝረኣየሉን ዝረጋገጸሉን ብፍቕሪ ምዃኑ መጽሓፍ ቅዱስ ነጊርና ኣሎ። ቅዱስ ዮሃንስ፣ ወንጌላዊ ዮሃንስ ክዛረብ ከሎ ከምዚ ኢሉ ኣሎ ኣብቲ መልእኽቱ፣ "ኣቱም ፍቑራተይ፣ ፍቕሪ ካብ ኣምላኽ እያ እሞ ንሓድሕድና ንፋቐር። ዘፍቅር ዘበለ ኩሉ ካብ ኣምላኽ እተወልደ እዩ" ኢሉና። ዘፍቅር ዘበለ ኩሉ ካብ ኣምላኽ እተወልደ እዩ፣ ንኣምላኽ እውን ይፈልጦ እዩ ኢሉ ኣብ ጥቕሲ 7ን 8ን ምዕራፍ 4 ይነግረና። ቀጺሉ ኸዓ ኣብ ጥቕሲ 8 ኣምላኽ ፍቕሪ እዩ እሞ እቲ ዘየፍቅር ንኣምላኽ ኣይፈልጦን እዩ፣ ኣይተመኮሮን ንኣምላኽ ኣይፈልጦን እዩ ክብል ከሎ ተመኩሮኣዊ ፍልጠት ኢንካውንተር ምስ ኣምላኽ የብሉን። እቲ ፍቕሪ ዘይብሉ ብጽልኢ ዝመላለስ ሰብ ኢንካውንተር ምስ ኣምላኽ ኣለኒ ኢሉ ክዛረብ ከሎ ብሓቂ ምስ እግዚኣብሔር እተራኸበ ምዃኑ መረጋገጺ የብሉን። ከምዚ ቃል ኣምላኽ ዝብለና ኣምላኽ ፍቕሪ እሞ እቲ ዘየፍቅር ንኣምላኽ ኣይፈልጦን እዩ ኢሉና ኣሎ። ኣብ ጥቕሲ 15 ኣብ ራብዓይ ምዕራፍ ምስ ከድና ማለት እዩ፣ ኣብቲ ዘለናዮ የሱስ ወዲ ኣምላኽ ምዃኑ ዝእመን ኣምላኽ ኣብኡ ይነብር፣ ንሱ እውን ኣብ ኣምላኽ ይነብር ምስ በልና፣ ንሕና እውን ነታ ኣምላኽ ኣባና ዘላቶ ፍቕሪ ፈሊጥናያን ኣሚንናያን ኣሎና። ኣምላኽ ፍቕሪ እዩ። እቲ ኣብ ፍቕሪ ዝነብር ከኣ ኣብ ኣምላኽ ይነብር፣ ኣምላኽ እውን ኣብኡ ይነብር ኢሉ። ጎይታ ኣብ ህይወትና ስፍራ ረኺቡ ኣትዩ እንተኾይኑ፣ ኣመንቲ ናይ ብሓቂ እንተኾይንና፣ ናይ ብሓቂ ንጎይታ እተቐበልናዮ፣ ንሕና ኣብ ኣምላኽ፣ ኣምላኽ ኣባና እንተ ደኣ ሃሊና፣ እታ ፍቕሪ ንፈልጣ ኢና፣ ኣብ ፍቕሪ ኸኣ ኢና ንነብር። ብፍቕርና ኸኣ ናይ ኣምላኽ ምዃንና ንግለጽ። ኣምላኽ ኣባና ከም ዘሎ፣ መንፈሱ እውን ኣባና ሓዲሩ ከም ዘሎ ብፍቕርና እዩ ዝግለጽ። ስለዚ እቲ ብሓቀኛ ርትዒ ልቢ ብክርስቶስ ኣሚኑ ዝደሓነ ኣማኒ ብፍቕሪ ብምምልላስ እዩ ነታ ምድሓኑ ሓቀኛ ምዃና ዘግህዳ። እቲ ድሒነ እናበለ ብኣፉ ዝእመን ኣማኒ ብጽልኢ ዝመላለስ እንተኾይኑ፣ ብሓቂ መንፈስ ቅዱስ ሓዲርዎ ዝደሓነ ምዃኑ የጠራጥር እዩ። እቲ ብሓቂ ብጎይታና የሱስ ኣሚኑ ብመንፈስ ቅዱስ ተሓዲሱ ከም ብሓድሽ እተወልደን ዝደሓነን ኣማኒ ግና ብፍቕሪ ብምምልላስ እዩ ሓቅነት እምነቱን ምድሓኑን ዘርኢ። ምድሓንና ዝደሓንና ናይ ኣምላኽ ምዃንና እንግለጸሉ፣ እዝስ ናይ ኣምላኽ እዩ ተባሂልና እንፍለጠሉ ናይ ፍቕሪ ህይወት ምስ ዝህልወና ጥራይ ምዃኑ እዩ እዚ ቃል ኣምላኽ ኣዳዕዲዑ ዝነግረና ዘሎ። እዚ ኣብዚ እንሪኦ ዘለና ሓላዊ እሱራት ድማ ነቶም ቅድም ዝጸልኦምን ዘዋረዶምን መከራ ዘጽገቦምን ሃዋርያት ንጳውሎስን ሲላስን ድሕሪ ምድሓኑ ዘደንቕ ፍቕርን ሓልዮትን ክንክንን እዩ ኣርእይዎም። ናይ ህይወቱ ለውጢ ተራእዩ፣ ኣብቲ ግብሩ ተራእዩ። ነቶም ቅድም ዝጸልኦም፣ ነቶም ቅድም ዘዋረዶም፣ ነቶም ቅድም ሓሳረ መከራ ዘጽገቦም፣ ሕጂ ግና ምስ ተለወጠ ህይወቱ ናይ ጎይታ ምስ ኮነ ግን ርሕራሔ ልቡ ክገልጽ ከሎ፣ ሰናይ ክገብር ከሎ፣ ፍቕሩ ክረአ ከሎ ንርኢ። በዚ ድማ እታ እምነቱ ሓቀኛ እምነት ምዃናን ሓቀኛ ምድሓን ከም ዝረኸበን ኣርኣየ። ሓቀኛ እምነት ብቓል ጥራይ ኣይትግለጽን እያ። ሓቀኛ እምነት ብግብሪ እያ እትግለጽ። እታ ቀዳመይቲ መደምደምታ ሕግን ኩሉ ዝኾነት ኣማኒ ኣብ ህይወቱ ዘርእያ ግብሪ ጽድቂ ድማ እታ ፍቕሪ ትበሃል እያ። ሃዋርያ ጳውሎስ እታ ብግብራ እትግለጽ ሓቀኛ ፍቕሪ ባህርያታ እንታይ ከም ዝመስል ክገልጽ ከሎ ኣብቲ ንቅዱሳን ቆሮንቶስ ዝጸሓፎ ከምዚ ገይሩ ገሊጽዋ ኣሎ። ብቋንቋታት ሰብን መላእኽትን እንተዝዛረብ ፍቕሪ ካብ ዘይትህልወንስ ከም ዘድሂ ኣስራዚ ወይስ ጭልጭል ከም ዝብል ጸናጽል ምኾንኩ። ብቋንቋታት እንተተዛረብኩ ብቋንቋታት ምዝራበይሲ ናይ ኣምላኽ ምዃነይ መረጋገጺ ኣይኮነን። እንተ ደኣ ተዛሪበ ናይ መላእኽቲ ቋንቋ፣ ናይ ሰማይ ቋንቋ እንተተዛረብኩ ፍቕሪ እንተዘይብለይ ግን ከም ዘድሂ ኣስራዚ ጭልጭል ከም ዝብል ጸናጽል እየ ዝኸውን። ትንቢት እንተዝህልወኒ፣ ኩሉ ምስጢራት፣ ኩሉ ፍልጠት እንተዝፈልጥ፣ ኣኽራን ክሳዕ ዘግዕዝ ከኣ ኩሉ እምነት እንተዝህልወኒ፣ ፍቕሪ ካብ ዘይትህልወኒ ከንቱ ምኾንኩ ነይረ። ኩሉ ገንዘበይ ከኣ ንድኻታት እንተዝዕድል፣ ስጋይ እውን ንምንዳድ ኣሕሊፈ እንተዝህብ፣ ፍቕሪ ካብ ዘይትህልወኒስ ሓንቲ እኳ ኣይጠቕመንን እዩ። ፍቕሪ ዓቃል እያ። ፍቕሪ ለዋህ እያ። ፍቕሪ ኣይትቐንእን። ፍቕሪ ኣይትጀሃርን፣ ኣይትንፋሕን፣ ኣይተስተሓፍርን፣ ናታ ኣይትደልን፣ ኣይትምረርን፣ ኣይትቕየምን እያ። ብሓቂ ትሕጎስ እምበር ብዓመፃ ባህ ኣይብላን። ኩሉ ትጸውር፣ ኩሉ ትኣምን፣ ኩሉ ተስፋ ትገብር፣ ኩሉ ትዕገስ። ፍቕሪ ከቶ ኣይተቋርጽን እያ ኢሉ ባህርያት ፍቕርን እንታይ ከም ትመስል ይነግር። ስለዚ ሓደ ሰብ ድሒነ እንተ ደኣ ኢሉ ኣብቲ ህይወቱ ክረአ ዘለዎ ፍረ፣ ቀዳማይ ፍረ መጽሓፍ ቅዱስ ከም ዝነግረና ፍቕሪ እዩ። ለውሃት እዩ፣ ድንጋጽ፣ ሓልዮት። ከምዚ እዚ ሓላው እሱራት ዝገበሮ ቁስሎም ሓጸበሎም ኢሉና ኣሎ። ቁስሎም ሓጸበሎም፣ ኣቑሳሎም ሰፈፎ። ክብሪ ንእግዚኣብሔር ይኹን። እቲ ካልኣይ ፍረ መንፈስ ቅዱስ ኣብቲ ሓላው እሱራት እተራእየ በቲ ብኡ ብኡ ዝወሰዶ ስጉምቲ ጥምቀት ማይ እዩ። ኣብ ጥቕሲ 33 ክንርኢ ከለና፣ ሽዑ ንሱ ምስ ኩሎም ስድራ ቤቱ ተጠምቀ ይብለና። ጥምቀት ማይ ኣብ ምድሓን ሰብ እኳ ግደ እንተዘይብሉ፣ ቀዳማይ ስጉምቲ ምእዛዝ ንቓል ኣምላኽ ምዃኑ ግና ግሁድ እዩ። ኣማኒ ድሕሪ ብጎይታና መድሓኒናን የሱስ ክርስቶስ ምእማኑ፣ ወደ መዝሙር የሱስ ክርስቶስ ንምዃን ሀ ኢሉ ዝወስዶ ቀዳማይ ስጉምቲ፣ ስጉምቲ ጥምቀት ማይ እዩ። ጥምቀት ማይ ድማ ኣብ ቅድሚ ህዝቢ ብጋህዲ ኣማኒ ናይ ክርስቶስ ምዃንካ እትእውጀሉን እተፍልጠሉን ቀዳማይ መገዲ እዩ። ጥምቀት ማይ ቀዳማይ ምልክት ግብሪ ምእዛዝ ንኣምላኽ እዩ ዝገልጽ። ስለዚ ብክርስቶስ ኣሚኑ ዝደሓነ ሰብ ንቓል ኣምላኽ ሰሚዑን ተኣዚዙን ኣብ ማይ ብምጥማቕ ብግብሪ ምእዛዝ ምድሓኑ የረጋግጽ። ስለዚ እቲ ካልኣይ ቀዳማይ ፍቕሪ ክንብሎ ጸኒሕና ኣለና። እቲ ካልኣይ ፍረ ኸኣ ምእዛዝ እዩ። ንቓል ኣምላኽ ምእዛዝ። ንቓል ኣምላኽ ዘይእዘዝ ኣማኒ፣ ዘይእዙዝ ኣማኒ፣ እታ ኣብ ውሽጡ ተጀሚራ ዘላ ምድሓን ብሓቂ ድያ? ብርቱዕ ልቢ ብሓቂ ድዩ ንቓል ኣምላኽ ሰሚዑስ ንጎይታናን መድሓኒናን የሱስ ክርስቶስ ተቐቢልዎ ናይ ህይወት ለውጢ ረኺቡ? ወይስ ኣብ ሕቶ ዝኣቱ ነገር እዩ? ስለዚ ብምእዛዝ ንቓል ኣምላኽ ምስ ደሓነሲ ንምእዛዝ ንቓል ኣምላኽ ድሕር ዘይብል፣ ቃል ኣምላኽ ክሰምዕ ህርፋን ዘለዎ፣ እቲ ኣምላኽ ዝብሎን ዝእዝዞን ክገብር ድሕር ዘይብል፣ ኣምላኽ እንታይ ይብል ኣሎ እሞ ክገብር ኢሉ እተዳለወ እዩ ዝኸውን። እቲ ብክርስቶስ ኣሚነ እናበለ ጥምቀት ማይ ከይወስድ ዝኣቢ ኣማኒ ግና ዘይእዙዝ ኣማኒ እዩ። ክነብር ከሎ ድማ ዘይእዙዝ ኣማኒ ኮይኑ እዩ ዝነብርን ዝመላለስን። ስለዚ ሓቀኛ እምነት ብክርስቶስ ዘላቶ ኣማኒ፣ እቲ ሓቅነታ፣ እታ እምነቱ በቲ ንቓል ኣምላኽ ዘርእዮ ምእዛዝ ገይሩ እዩ ንደገ ዘርእያ። ስለዚ እዚ ሓላዊ እሱራት እቲ ካልኣይ ነገር ዘርኣዮ ግብሪ ምእዛዝ ንቓል ኣምላኽ ከም ዝኾነ ንሓዞ። እቲ ካልኣይ ፍረ፣ ኣርባዕተ ፍረ እዩ ተራእዩ ኣብቲ ሓላዊ እሱራት። እቲ ሳልሳይ ኣብቲ ሓላዊ እሱራት ዝተራእየ ሓቀኛ እምነት ከም ዝወነነ፣ ሓቀኛ እምነት ከም ዘላቶ፣ ብሓቂ ድማ ብመንፈስ ቅዱስ ከም ብሓድሽ ከም እተወልደ፣ ከም ዝደሓነ ዘረጋግጸልና ፍረ ድማ በቲ ዝገበሮ ሰናይ ግብሪ እዩ። ማለት ቤቱ ንምግልጋል ቅዱሳን ምኽፋቱን መኣዲ ቀሪቡ ንቅዱሳን ኣብ ቤቱ ምስትንጋዱን እዩ። ቅዱስ ሉቃስ እቲ ሓላዊ እሱራት ንሃዋርያት ዝገበሮ ክነግረና ከሎ፣ ኣብ ጥቕሲ 34 ናብ ቤቱ ኣደይቡ መኣዲ ከም ዝቐረበሎም የዘንትወልና። ኣብ ዝሓለፈ ትምህርትና ከም ዝዘተናሉ፣ ሊድያ እትበሃል ሸያጢት ቀይሕ ሃሪ በዓልቲ ትያትራ ምስ ስድራ ቤታ ብጎይታ ኣሚና ምስ ደሓነት፣ ንሃዋርያት ናብ ቤታ ጸዊዓ መኣዲ ቀሪባ ከም ዘስተናገደቶም ኢና ርኢና ዝነበርና። ካብቲ ሰናይ ግብሪ ሊድያ ተበጊስና ድማ ምቕባል ጋሻን ምስ ኣሕዋት ሓቢርካ እንጌራ ምቑራስን ሓደ ምልክት ካብቶም ፍረ ምድሓን ከም ዝኾነ ርኢና ኔርና። ካብቲ ሊድያ ዝገበረቶ ግብሪ ምቕባል ኣጋይሽ፣ ቤታ ንኣገልግሎት ጎይታ፣ ንኣገልግሎት ኣምላኽ ምኽፋታን ተበጊስና ድማ ኣመንቲ ቤቶም ንምቕባል ቅዱሳን ክፉት ክኸውን ከም ዝግባእ ኣኽሪርና ተዛቲናሉ ኔርና። ቤትካ ከፊትካ ጋሻ ምቕባልን ሓቢርካ እንጌራ ምስ ኣሕዋት ምቑራስን ኣብ ግዜ ሃዋርያት ልሙድ ግብሪ ከም ዝነበረ ቅዱስ ሉቃስ ኣብቲ ዝጸሓፎ መጽሓፍ ግብሪ ሃዋርያት ደጋጊሙ ኣዘንትይዎ ኣሎ። ቤትካ ንጋሻ ምኽፋትን ጋሻ ኣብ ቤትካ ተቐቢልካ ሓቢርካ እንጌራ ምቑራስን ድማ ፍቓድ ኣምላኽን ትእዛዝ ኣምላኽን ከም ዝኾነ እዩ መጽሓፍ ቅዱስ ዘፍልጠና። እቲ ኣብ ከተማ ፊልጲ ዝነብር ዝነበረ ሓላዊ እሱራት ድማ ልክዕ ከምቲ ሊድያ ድሕሪ ምድሓና ንሃዋርያት ዘርኣየቶም ሕያውነት ገይሩ እዩ ንሃዋርያት ሕያውነቱ ዘርኣዮም። ጋሻ ምቕባልን ሓቢርካ እንጌራ ምቑራስን ኣብ ማእከል ቅዱሳን ክህሉ መጽሓፍ ቅዱስ ዝድግፎ ነገር ምዃኑ ክቕለበሉ ዝግባእ ጉዳይ ምዃኑ ንሓዞ። ከምቲ መጽሓፍ ቅዱስ ዘጠንቅቐና፣ ኣብ መወዳእታ ዘመን ሰባት ፈተውቲ ርእሶምን ቤቶም ንጋሻ ዕጹው፣ ጋሻ ዘይቅበሉ፣ ቤቶም ንምግልጋል ኣምላኽ ዘይከፍቱ፣ ነፋጋት ክኾኑ ከም ዝኾኑ ይነግረና። ስለዚ ኣመንቲ ከምዚ ዓይነት ባህሪ ዘለዎም ኮይኖም ከይርከቡ ርእሶም ክሕልዉ እዩ ዝግባእ። እዚ ርእሰ ፈታውነትን ንፍገትን ንኣመንቲ ክርስቶስ ምስቲ ብጎይታ ረኺቦሞ ዘለዉ ለውጢ ህይወት፣ ምስቲ ብጎይታ ዝረኸብዎ ሰማያዊ በረኸት ፈጺሙ ዘይላገብ ባህሪ ሓጢኣተኛ ስጋ ምዃኑ ፈሊጦም ዓቲቦም ክነጽግዎ እዩ ዝግባእ። ኣመንቲ ከምቲ ቃል ኣምላኽ ዝእዝዞም ተቐበልቲ ኣጋይሽ፣ ብሕብረት መኣዲ ንምቑራስ ዝሕጎሱ፣ ሕብረት ኣሕዋት ዘፍቅሩ ክኾኑ እዩ ዝግባእ። ሓቀኛ እተድሕን እምነት ዘላቶ ኣማኒ ድማ እታ እምነቱ ሓቂ ምዃና ዘርእየላ እንኮ መገዲ፣ ሓንቲ መገዲ፣ ቤቱ ንጋሻ ብምኽፋትን ብሕብረት መኣዲ ብምቑራስን ንቅዱሳን ፈትዩ ብምግልጋልን እዩ ዘርእያ። ሓቀኛ እምነት ብክርስቶስ ዝወነነ ኣማኒ በቲ ብግብሩ ዘርእዮ ግብሪ ጽድቂ እዩ ዝልለ። ያዕቆብ ነጊሩና ኣሎ። መጽሓፍ ቅዱስ ክነግረና ከሎ እምነት ኣለኒ፣ ኣነ ሰዓቢ ኣምላኽ እየ፣ ኣነ ዝደሓንኩ እየ፣ መንፈስ ቅዱስ ዝሓደረኒ እዩ፣ ኣነ ናይ እግዚኣብሔር እየ ዝብል ሰብ፣ ግብሩ ግና ከምቲ ናይ እግዚኣብሔር ምዃኑ ዘይገብር፣ ግብሪ ጽድቂ ዘይገብር እንተኾይኑ፣ እታ ኣለኒ ዝብላ ዘሎስ ሓሶት እምበር ሓቂ ኣይኮነትን እዩ ዝብለና። ከድና ኣብ ያዕቆብ ምዕራፍ 2 ካብ ጥቕሲ 14 ጀሚርና ከነንብቦ ኢና፣ ስጋዕ 26 ብምሉእ። ሃዋርያ ያዕቆብ ነዚ ሕጂ ንዛረበሉ ዘለና ጉዳይ ብመጎታዊ መልክዕ ገይሩ እምነትን ግብርን ተተሓሒዘን ከም ዝኸዳ ይነግር። ማለት እምነት እያ ተድሕን፣ ግብሪ ኣይኮነትን ተድሕን። ግብሪ ዘየሰንያ እምነት ከኣ ህያው እምነት ኣይኮነትን፣ ሓቀኛ እምነት ኣይኮነትን። ግብሪ ዘየሰንያ ኣድሒናኒ እያ ትበሃል ሓቀኛ እምነት እንተኾይና፣ ግብሪ የሰንያ እዩ። ሃዋርያ ያዕቆብ ከኣ ነዚ እዩ ዝተዛረበሉ፣ ከምዚ ገይሩ ገሊጽዎ ኣሎ። ኣሕዋተየ፣ ሓደ ሰብ እምነት ኣላትኒ እንተበለ፣ ግብሪ ግና ካብ ዘይህልዎ እንታይ ይጠቅም? እዛ እምነት እዚኣ ዶ ከተድሕኖ ትኽእል እያ? ናይ ብሓቂ ናይ እተድሕን እምነት ዶ ወኒኑ ኣሎ እዩ? ሓው ወይስ ሓብቲ እንተዓረቑ፣ ናይ ዕለት ምግቢ እውን እንተሰኣኑ፣ እሞ ንስጋኦም ዘድሊ ከይሃብኩምዎምሲ፣ ሓደ ካባኻትኩም ብሰላም ኪዱ፣ ሙቑ፣ ጽገቡ እንተበሎም እንታይ ይጠቅም? ከምኡ ኸኣ እምነት ግብሪ እንተዘይብላስ ንርእሳ ምውቲ እያ። ግናኸ ሓደ ሰብ ግዳ ንስኻ እምነት ኣላትካ፣ ኣነ ኸኣ ግብሪ ኣለኒ ይብል ይኸውን። እምበኣርሲ እምነትካ ብዘይ ግብሪ ኣርእየኒ፣ ኣነ እውን ብግብረይ ገይረ እምነተይ ከርእየካ እየ። ንስኻስ ኣምላኽ ሓደ በይኑ ምዃኑ ትኣምን ኣለኻ፣ ጽቡቕ ገበርካ። ኣጋንንቲ እውን ይኣምኑ እዮም፣ ይንቅጥቀጡ ድማ። ግና ኸኣ ኣታ ኸንቱ ሰብ፣ እምነት ብዘይ ግብሪ ምውቲ ምዃና ክትፈልጥ ዶ ትደሊ ኢኻ? እምበኣር ንኣብርሃም ዘክሮ። ኣብርሃም ኣቦና ዶ ንይስሐቅ ወዱ ኣብ መሰውኢ ምስ ኣቕረበ ብግብሩ ዶ ኣይጸደቐን? እምነት ምስ ግብሩ ኾይና ከም ዝዓየየት፣ እምነት ብግብሪ ገይራ እውን ከም እተፈጸመት ትርኢ ኣሎኻ። ኣብርሃም ንኣምላኽ ኣመነ እሞ እምነቱ ንጽድቂ ኾይና ተቖጽረትሉ ይብል። ሰብ ብእምነት እዩ ዝጸድቕ። ያዕቆብ ነዚ ኣይክሕዶን እዩ ዘሎ። ያዕቆብ ብግብሪ ኢኻ ትድሕን ኣይበለን። ኩሎም እቶም ሃዋርያት ዝበልዎ ዝኣምን ብእምነት ምድሓን ዝፈልጥ እዩ። ኣብ ያዕቆብ ምዕራፍ 1 ጥቕሲ 18፣ በኹሪ ፍጥረቱ ምእንቲ ክንከውንሲ ኣምላኽ ከም ፍቓዱ ብቓል ሓቂ ወለደና። በኹሪ ፍጥረቱ ክንከውን ብቓል ሓቂ ወለደና። ብእምነት ምዃኑ ምድሓን ያዕቆብ ይፈልጥ እዩ። ግና ኸኣ ኣብ መንጎ ሓቀኛ እምነትን እተድሕን እምነትን ዘይተድሕን ናይ ሓሶት እምነትን ፍልልይ ከም ዘሎ እዩ ዝነግር ዘሎ። እቲ ሓቀኛ እምነት ናይ ኣብርሃምሲ ንኣምላኽ ብምእዛዝ ተገሊጻ እያ። ግብሪ ብምግባር ኣብርሃም ነታ ዝወነና ሓቀኛ እምነት ኣርእይዋ እዩ። ነታ ዝወነና ናይ ምድሓኑ ምልክት፣ ኣምላኽ ንጽድቂ ከም ዝቖጸረሉ እታ እምነቱ ካልኦት ሪኦም ከረጋግጹሉ ዝኽእሉ መገድስ ንኣምላኽ ብምእዛዙ እዩ። ነቲ ሓደ ወዱ ኣብ መስዋእቲ ኣቕሪቡ ንኣምላኽ ክህቦ ብምእዛዙ፣ ክሳዕ ክንድዚ ንኣምላኽ ብምእዛዙ ሓቀኛ እምነት ንኣምላኽ ከም ዘለዎ ኣብርሃም ኣርኣየ። ስለዚ እምነት ኣለኒ እንተበልካ፣ ኣምላኽ ኣሎ እንተበልካ፣ ግብሪ ግን ዘየሰንዮ እንተኾይኑስ ኣጋንንቲ እውን ከምኡ ብሉ እዮም። ናይ ኣጋንንቲ እምነት እውን ኣሎ እዩ። ኣጋንንቲ ኣይእዘዙን እዮም። ኣምላኽ ከም ዘሎ ግን ይፈልጡ እዮም። የሱስ ክርስቶስ ጎይታ፣ ንሱ ወዲ ኣምላኽ ከም ዝኾነ ይፈልጡ እዮም። ንሱ ከም ዝነግስ፣ ከም ዝገዝእ ይፈልጡ እዮም። መወዳእታ ዓለም ከም ዘሎ ይፈልጡ እዮም። የሱስ ክርስቶስ ምስ መጸ ብዘይ ግዚኡ ከተሳቕየና ዶ መጻእካ ኢሎሞ። ገና ግዜ እኮ ኣይኣኸለን፣ ንሕና ንሳቐየሉ ተዳልዩልና ዘሎ ፍድሪ ገና እዩ ዘሎ። ብዘይ ግዚኡ መጺኻና ክተሳቕየና ኢሎም ኣጋንንቲ ተዛሪብ። ኩሉ ይፈልጡ እዮም። ኣምላኽ ከም ዘሎ ይፈልጡ ኣጋንንት። ዲያብሎስ ይፈልጥ፣ ግን ኣይእዘዝን እዩ። ነቲ ኣምላኽ ዝበሎ ሕግታትን ትእዝዛትን ስርዓታትን ኣይእዘዞን እዩ። ሰይጣን ፍቕሪ የብሉን። ሰይጣን ሓቂ የብሉ። ንሓቂ ኣይቅበላን እዩ። ኣቦ ሓሶት እዩ። ፍቕሪ የብሉ። ንሱ ኣቦ ጽልኢ እዩ። ቀታሊ ነፍሲ እዩ። እምነት ግን ኣላቶ። ኣምላኽ ከም ዘሎ ይኣምን እዩ። ስለዚ ብዘይ ግብሪ እንተኾይና እምነትካ ሲ ከም ናይ ኣጋንንቲ እያ ኢሉና ኣሎ። ከቢድ ነገር እዩ ተዛሪቡ ዘሎ። ስለዚ ብግብሪ ዘይትግለጽ እምነት ሙት እያ፣ ዴድ፣ ዴድ፣ ሙት፣ ትንፋስ ዘይብሉ። ናይ ብሓቂ እተድሕን እምነት ዝወነነ ግና ብግብሪ እዩ ነታ እምነቱ ዘርእያ። እምነት ምስ ግብሪ ኮይና ከም ዝዓየየት፣ እምነት ብግብሪ ገይራ እውን ከም እተፈጸመት ንርኢ ኣሎና። እቲ ኣብርሃም ንኣምላኽ ኣመነ እሞ ንጽድቁ ኮይኑ ተቖጽረሉ ዝብል ጽሑፍ ተፈጸመ፣ ፍቑር ኣምላኽ እውን ተባህለ። ጥቕሲ 24 ምስ ከድና ኣብ ያዕቆብ ምዕራፍ 2 ከምዚ ይብለና፣ ሰብ ብግብሪ ከም ዝጸድቕ ብእምነት ጥራይ ከም ዘይኮነ ትርእዩ ኣለኹም። ከምኡ ኸዓ ረሃብ እታ ኣመንዝራ ነቶም ልኡኻት ምስ ተቐበለቶም ብኻልእ መገዲ እውን ምስ ኣውፅኣቶም ብግብራ ዶ ኣይጸደቐትን? እምበኣርሲ ስጋ ብዘይ መንፈስ ሙት ከም ዝኾነ፣ ከምኡ እውን እምነት ብዘይ ግብሪ ሙት እያ ኢሉ ይድምድመ። ረሃብ እታ ኣመንዝራ እውን እምነት ነይርዋ፣ ንኣምላኽ እስራኤል ኣሎ። ኣምላኽ እስራኤል ነዛ ከተማ እዚኣ ክድምስሳ እዩ። ኣነ ኸዓ ክድሕን ኣለኹ፣ ኣምላኽ ኣድሕነኒ፣ ኣምላኽ እስራኤል ኣድሕነኒ፣ ይኣምን ኣለኹ ምስ በለት እግዚኣብሔር ሰሚዕዋ። ንኣን ንቤተሰባን ምድሓን ለኣኸ። እታ እምነታ ግና ብግብራ እያ ሪኣታ። ክመጽኡ እግዚኣብሔር ንያሪኮ ከፍርሳ እዩ፣ ክድምሰስ እያ። ንሳ ግን ክድሕን ምዃና ጨርቂ ኣብቲ መስኮት ክትኣስር ከላ ብእምነት እያ ግብራ ኣርያታ። እታ እምነታ ኣብ ግብራ ተገለጸት። ሓቀኛ እምነት ብግብራ እያ ትግለጽ። ስለዚ ነቕልበሉ። ኣመንቲ እንተኾይንና እምነትና በቲ ኣብ ዕለታዊ ናብራና እነርእዮ ግብርና ባህሪና እያ እትረጋገጽ ወይ ትገሃድ። እምነትና ትገሃድ ብግብርና እዩ። እዚ ዘለናዮ ዘመን ከቢድ፣ ኣዝዩ ከቢድ፣ ከቢድ ዘመን ከም ዝኾነ ይርዳእኒ እዩ። ብፍላይ ንቤተ ክርስቲያን ዊክ ዝገበራ፣ ድኽምቲ ዝገበራ፣ ኣብ ክንዲ ቅድስና ምምሃር ኣብ ካልእ ገጻ እናኸደት፣ ዝተፈላለዩ ሓጢኣት እናስተናገደት፣ እንታይ ኣለዎ እዚ እናበለት፣ ኣብ ደገ ብርሃን ኣብ ክንዲ ምዃንሲ ንስም እግዚኣብሔር መጻረፊ ኮይና ኢና ንረኽባ። ኣመንቲ ኢና እናበሉ እቲ ኣማኒ ክገብሮ ዝግባእ ሓዲጎምሲ ካብቶም ኣብ ዓለም ኣብ ጸልማት ዘለዉ ዝገደዱ ኮይኖም ዝመላለሱ ብዙሓት እዮም። ብርግጽ እሙናት ኮይኖም ንእግዚኣብሔር ዘኽብሩ፣ ብጽድቂ ዝመላለሱ፣ ብኹሉ ናብርኦም ከምቲ ኣምላኽ ዝደልዮ ኮይኖም ዝመላለሱ ከም ዘለዉ ርግጽ እዩ። ግና ክንሪኦ ከለና ካብቲ ቅድም ዝነበረ ሕጂ ንቤተ ክርስቲያን ዘድከማ ብዝተፈላለየ ዓይነት ትምህርቲ እናኣተወ ብዙሓት ካብቲ ናብራ ቅድስና ወፂኦም ስዲ ዝኸዱ፣ ንቓል እግዚኣብሔር ክብረት ዘይብሎም፣ ፍቕሪ ዘይብሎም፣ ተባኣስቲ፣ ተቐየምቲ፣ ተፈላለይቲ፣ ነዓቕቲ፣ ተጻረፍቲ ዝኾኑ፣ ስሱዓት፣ ካብ ንኣምላኽ ምኽባርሲ ኣብዛ ዓለም እዚኣ ተድላ ዝፈትዉ፣ ተድላ ዝዓጦም እናኾኑ ዝኸዱሉ ግዜ፣ ብርግጽ እዚ ቃል ኣምላኽ እዚ ኣጸቢቕና ክንሪኦ እሞ፣ እምነት ብዘይ ግብሪ ምውት እያ ከም ዝበሎ፣ ናይ ብሓቂ እምነት ኣላቶም ድያ የብሎምን? ኣብ ምልክት ሕቶ ዝኣቱ ጉዳይ እዩ። ሃዋርያ ጳውሎስ እውን ብወገኑ ብዛዕባ እዚ ክዛረብ ከሎ፣ እቲ ግብርስ ናይቲ ውሽጥና ነጸብራቕ፣ እቲ ግብርናስ ናይ ውሽጥና ነጸብራቕ ምዃኑ እናገለጸ፣ ንሕና ከም ኣመንቲ እቲ ውሽጥና ጥዑዩን ጥዕዩን ተፈዊሱን እንተኾይኑ፣ ምጥዓይ ውሽጥና በቲ ኣብ ደገ እንርእዮ ባህሪናን ግብርናን ከም ዝገሃድ ከምዚ ክብል ገሊጽዎ ኣሎ ኣብ ሮሜ 2ይ ምዕራፍ ካብ ጥቕሲ 21 ጀሚሩ። እምበኣርሲ እንታይ፣ እምበኣርሲ ኣታ ንኻልእ እትምህር ንርእስኻስ ኣይትምህራን ዲኻ? ኣታ ኣይትስረቑ ኢልካ እትሰብኽ ባዕልኻ ዶ ትሰርቕ? ንስኻ ኣይትዘሙ ትብል ባዕልኻ ዶ ትዝሙ? ንስኻ ጣኦት እትፍንፍን ባዕልኻ ዶ ቤት መቕደስ ትሰርቕ? ከምቲ ብሰርኹም ስም ኣምላኽ ኣብ ማእከል ኣህዛብ ይጽረፍ እዩ ዝብል ጽሑፍ ዘሎ፣ ኣታ ብሕጊ ትምካሕ፣ ሕጊ ብምፍራስካ ዶ ንኣምላኽ ተሕስሮ ኣለኻ? ግዝረትሲ ሕጊ እንተሓሎኻ ትጠቅም እያ እሞ፣ ሕጊ እንተኣፍረስካ ግና እታ ግዝረት ዘይግዝረት እያ ትኸውን። እምበኣርሲ እቲ ዘይግዙር ነቲ ሕጊ ዝደልዮ ስርዓት እንተሓለዎ፣ እቲ ዘይምግዛሩ ዶ ከም ግዝረት ኮይኑ ኣይቁጸረሉን እዩ? እቲ ካብ ባህሪኡ ዘይግዙር ክንሱ ሕጊ ዝሕሉ፣ ንኣኻ ብፊደልን ብግዝረት ሕግን እተፍርስ ክፈርደካ እዩ። ብዝረአ ኣይሁዳዊ ምዃን ኣይሁዳዊ ኣይኮነን እሞ፣ እታ ብዝረአ ኣብ ስጋ እትግበር ግዝረት እውን ግዝረት ኣይኮነትን። እቲ ብውሽጡ ኣይሁዳዊ ዝኾነ ግና ንሱ ኣይሁዳዊ እዩ። እታ ግዝረት ከኣ ግዝረት ልቢ ብመንፈስ እያ እምበር ብፊደል ኣይኮነትን። እቲ ንእዱ እውን ካብ ኣምላኽ እዩ እምበር ካብ ሰብ ኣይኮነን። ናይ ኣምላኽ እየ እናበልካ ትዛረብ እናበለ ነቶም ፈሪሳውያንን ጸሓፍትን ነቶም ሽዑ ዝነበሩ ሕጊ ዝምህሩ ሰባት ግብሮም ካልእ፣ ትምህርቶም ካልእ። ከምቲ ጎይታናን መድሓኒናን የሱስ ክርስቶስ ዝበሎም፣ "ንስኻትኩም ልቑሉቓት መቓብር ኢኹም" ዝበሎም ልክዕ ከምኡ ዝመስል ባህለት እዩ ኣብዚ ሃዋርያ ጳውሎስ ዝዛረበሉ ዘሎ። ሃዋርያ ጴጥሮስ እውን ብዛዕባ እዚ ተዛሪቡ ኣሎ። እቶም ለውጢ ዝረኸብና፣ እቶም ዝተመሓርና ውሉድ ኣምላኽ ዝኾንና፣ ኣብ ኩሉ ኣኻይዳናን ኣብ ናብራናን ከኣ ነቲ እተለወጥናዮ ለውጢ ዝበቅዕ፣ ምስኡ ማዕረ ዝምዘን ናብራ ህይወት ክህልወና እዩ ዝነግረና። ብጽድቅን ቅድስናን ብሓቅን ብመልክዕ ኣምላኽ እተፈጥረ ከም ዝለበስና፣ ሓድሽ ህይወት ከም ዝለበስና፣ ናይ ክርስቶስ ህይወት ከም ዝለበስና፣ ጽድቂ ኣምላኽ ብክርስቶስ ከም እተኸደና፣ ሓጢኣትና ካባና ተፋሒቑ ከም ዝኸደ፣ ኣብ ሰማይ ኣብቲ ናይ ዘላለም መዝገብ ህይወት ስምና ከም እተጻሕፈ፣ ልክዕ ንዕኡ ዝበቅዕ ተመዚኑስ ማዕረ ክብደት ዘለዎ ኣኻይዳን ህይወትን ክህልወና እዩ ቃል ኣምላኽ ዝነግረና። ጴጥሮስ ከምዚ ኢሉ ኣሎ፣ "ንስኻትኩም ቀደም ህዝቢ ነበርኩምን፣ ሕጂ ግና ህዝቢ ኣምላኽ ኢኹም።" 2ይ ምዕራፍ 1ይ ጴጥሮስ ካብ ጥቕሲ 10 ጀሚረ እየ ዘንብብ ዘለኹ። "ንስኻትኩም ቀደም ህዝቢ ዘይነበርኩም፣ ሕጂ ግና ህዝቢ ኣምላኽ ኢኹም። ዘይተመሓርኩም ዝነበርኩም፣ ሕጂ ግና ምሑራት ኢኹም። ኣቱም ፍቑራተይ፣ ከም ኣጋይሽን ከም ስደተኛታትን እመኽረኩም ኣለኹ። ካብቲ ምስ ነፍሲ ዝዋጋእ ስጋዊ ትምኒት ርሓቑ። እቶም ከም ገበርቲ እከይ ገይሮም ዝሓሚኹም ዘለዉ፣ ንሰናይ ግብርኹም ርእዮም፣ በታ መዓልቲ ሓተታ ንኣምላኽ ምእንቲ ኸመስግንዎ፣ ኣብ ማእከል ኣህዛብ ኣኻይዳኹም ኣጸብቑ" ኢሉ ይዛረብ። ኣብዚ ጴጥሮስ እውን መጀመርያ ምሑራት ኢኹም እዩ። ዘይተመሓርኩም ነበርኩም፣ ምሑራት ኢኹም። ህዝቢ ኣምላኽ ዘይነበርኩም፣ ሕጂ ህዝቢ ኣምላኽ ኢኹም። ሕጂ ውሉድ ኣምላኽ ኢኹም። ኣብዚ ዘመን ስደትኩም፣ ኣብዚ መገሻ፣ ናይ መገሻ ግዜኹም፣ ኣብዛ ምድሪ እዚኣ እትነብሩሉ ግዜ ክትነብሩ ከለኹም ሲ፣ ካብቲ ምስ ነፍስን ስጋን ዝዋጋእ ትምኒት ርሓቑ። ካብ ሓጢኣት ርሓቑ። ካብ ነውሪ ርሓቑ። ካብ ዘርክሰኩም ዘበለ ርሓቑ። እቶም ዝርእዩኹም ዘለዉ ኣብ ከባቢኹም ከም ገበርቲ እከይ ገይሮም ዝሓሚኹም ዘለዉ ምእንቲ ክሓፍሩ፣ ብመዓልቲ ሓተታ ኸኣ ንኣምላኽ ከመስግንዎ ሲ ኣብ ማእከል ኣህዛብ ኣካይዳኹም ኣጸብቑ ኢሉ ይምዕድ። ስለዚ ሓደ ዝደሓነ ሰብ እቲ ዝረአ ፍረ ግብሪ ጽድቂ ክገብር ኣብ ህይወቱ ክረአ ከሎ፣ እታ ወኒንዋ ዘሎ እምነት፣ እታ ኣትይዋ ዘሎ፣ ተረኺብዎ ዘሎ ጽድቂ ሓቀኛ ጽድቂ ምዃኑ ይረጋገጽ። ብኡ ጥራይ ክረጋገጽ ዝኽእል። ራብዓይ ናይ መወዳእታ፣ እቲ ሓላው እስራት ሓቀኛ እምነት ከም ዝነበረቶን ብሓቂ ድማ ብመንፈስ ቅዱስ ከም ብሓድሽ ከም ዝተወልደን ከም ዝደሓነን ዘረጋግጸልና በቲ ብምድሓኑ ምስ ስድራ ቤቱ እተሓጎሰ ሓጎስ እዩ። ሓጎስ ከኣ ፍረ መንፈስ ቅዱስ እዩ። ብሓጎስ ብኣምላኽ ስለ ዝኣመነ እውን ምስ ኩሎም ስድራ ቤቱ ተሓጎሰ ይብለና እቲ ቃል። እዚ ሓላው እሱራት እዚ ቅድሚ ቁሩብ ሰዓት ሰይፊ መሊሑ ህይወቱ ባዕሉ ክሕልፍ ዝተሃንደደ ሰብኣይ እዩ ዝነበረ። ነፍሲ ክቐትል ዝደለየ ሰብኣይ፣ መንፈስ ነፍሲ ቅትለት ወሪስዎ ዝጸንሐ ሰብኣይ፣ ህይወት ከሕልፋ ተቐሪቡ ዝነበረ ሰብኣይ እዩ ቅድሚ ቁሩብ ደቃይቕ። ሕጂ ግና ብክርስቶስ የሱስ ብምእማኑ ሓጢኣቱ ስለ እተሓድገሉን ሓድሽ ህይወት ስለ ዝረኸበን ምስ ስድራ ቤቱ ዓቢ ሓጎስ እዩ ተሓጒሱ። ሓጎሱ ድማ ሓደ ምልክት ብክርስቶስ ዝደሓነ ሰብ ከም ዝኾነ መጽሓፍ ቅዱስ ይነግረና እዩ። ሓጎስ ምልክት ምድሓን እዩ። ሓጎስ ምድሓን ዝበሃል ኣሎ። ሓጎስ ካብቶም ፍረ መንፈስ ቅዱስ ተባሂሎም ዝጽውዑ ፍረ መንፈስ ቅዱስ እዩ። እዚ ሓጎስ እዚ ድማ ሕድገት ሓጢኣት ከም ዝረኸብካ ካብ ምፍላጥ ዝምንጩ ሓጎስ እዩ። ኣብ መዝሙር ዳዊት ምዕራፍ 32 ጥቕሲ 1 ኣበስኡ እተሓድገሉ ሓጢኣቱ እተሰወረሉ ሰብ ብፁዕ እዩ ይብለና። እቲ ብፁዕ እዩ ዝብል ሕጉስ እዩ ወይ ብሩኽ እዩ። ሓጢኣቱ እተሓድገሉ፣ ኣበስኡ እተሓድገሉ፣ ሓጢኣቱ እተሰወረሉ ሰብ ካብ ሕድገት ሓጢኣት ምፍላጥ፣ እዚ ምፍላጥ እዚ፣ እዚ ምርዳእ እዚ ሓጢኣትካ ተሓዲጉልካ እዩ። ኣብ ትሕቲ ፍርድን ኩነኔን ኣይኮንካን፣ ሓራ ኢኻ ዝብል ብስራት፣ ብስራት ምድሓን ኣብ ውሽጢ ሰብ እዚ ዘይበሃል ፈንጠዝያ፣ እዚ ዘይበሃል ሓጎስ ይፈጥር እዩ። ሓጢኣትካ ከም ተሓድገልካ ምፍላጥ፣ ኣብ ቅድሚ ጻድቕ ኣምላኽ ተቐባልነት ከም ዝረኸብካ ምፍላጥ እዩ። ካብዚ ዝዓቢ ሓጎስ ከኣ የሎን። ኣብ ሮሜ ክነግረና ከሎ ብዛዕባ እዚ ኣብ ምዕራፍ 4 ካብ ጥቕሲ 6 ጀሚሩ፣ ዳዊት ከኣ ነቲ ኣምላኽ ብዘይ ግብርስ ጽድቂ ዝቖጽረሉ ሰብ ብፁዕ እዩ ከም ዝበሎ፣ እቶም ዓመጾም እተሓድገሎም፣ ሓጢኣቶም እተኸድነሎም ብፁዓት እዮም። ኣምላኽ ሓጢኣቱ ዘይቆጽረሉ ሰብ ብፁዕ እዩ። እምበኣር ከ ንኣብርሃም እታ እምነቱ ጽድቂ ኮይና ተቖጽረትሉ ንብል ኣሎና እሞ፣ እዛ ብፅዕና እዚኣ ንግዙራት ጥራይ ድያ ወይስ ንዘይተገዝሩ እውን እያ? ከመይ ኢላ ኸ እያ እተቖጽረትሉ? ብግዝረት ከሎ ድዩ ወይስ ብዘይ ግዝረት? ብዘይ ግዝረት ከሎ እያ እምበር ብግዝረት ከሎስ ኣይኮነትን። ስለዚ ሓጢኣት ምስ ተሓድገሉ፣ ሓጢኣት ከም ተሓድገሉ ምስ ፈለጠ ሰብ፣ ሓጎስ ምድሓንካ ምለሰለይ ኢሉ። ሓጢኣት ኣብ ውሽጢ ሰብ ሰላም ይኸልእ እዩ። ምስ ኣምላኽ ጽልኢ እዩ። ሓጢኣት ኣብ ውሽጢ ኮይኑ ዕግርግር እዩ ዝፈጥር። ሓጢኣት ኣብ ውሽጢ ኮይኑ ዕረፍቲ ኣይህበካን እዩ። ሰላምን ሓጎስን ኣብ ሓጢኣት ዘለዎ የለን። ፍረ ሓጢኣት ነውፂ እዩ። ፍረ ሓጢኣት ሰላም ምስኣን እዩ። ፍረ ሓጢኣት ዕረፍቲ ምስኣን እዩ። ሕድገት ሓጢኣት ግን ሓጎስ የምጽእ እዩ። ሓጎስ ምድሓን ኣሎ። ስለዚ እዚ ሰብኣይ ዝሓላው እሱራት ከኣ ብጎይታ ምስ ኣመነ፣ ምስ ተጠምቀ፣ ምስ ቤተሰቡ ሓጎስ ከም እተሓጎሰ፣ ካብ ሕድገት ሓጢኣቱ እተላዕለ፣ ካብቲ ዝረኸቦ ምድሓን እተላዕለ ሓጎስ መንፈስ ቅዱስ ከም ዝወረሶ ኣዝዩ ከም እተሓጎሰ እዩ ዝነግረና። ኣብቲ ጽድቂ ዘለዎ ሓጎስ ኣሎ። ኣብቲ ንጽህናን ቅድስናን ዘለዎ ሓጎስ ኣሎ። ስምዒት በደለኝነት የለን። ፊሊንግ፣ ጊልቲ ፊሊንግ የለን። ሓጢኣትካ ተሓዲጉልካ እዩ ምስ ተባሃለ ኣብ ውሽጥኻ ፍስሃ፣ ኣብ ውሽጥኻ ሰላም እዩ ዝመጽእ። ኣብ ሮሜ ክነግረና ከሎ እታ መንግስቲ ኣምላኽ መንግስቲ ሰላም ከም ዝኾነት ይነግረና። መንግስቲ ኣምላኽ ሲ ብመንፈስ ቅዱስ ጽድቅን ሰላምን ሓጎስን እያ እምበር ብመብልዕን ብመስተን ኣይኮነትን እሞ ሰናይኩም ኣይተጽርፍዎ። መንግስቲ ኣምላኽ ሓጎስ ዘለዋ መንግስቲ እያ። ንየሱስ ክርስቶስ ኣሚንና ኣብታ መንግስቲ እቲኣ ምስ ኣተና፣ ዜጋታት ናይታ ሰማያዊት መንግስቲ ምስ ኮንና፣ ኣብታ መንግስቲ እቲኣ ሓጎስ እዩ ዘሎ። ጓሂ ምጉርምራም ኣይኮነን፣ ጻዕርን ጭንቀትን ኣይኮነን፣ ሰላምን ሓጎስን እዩ ዘሎ። ስለዚ ብሓቂ ብጎይታ ኣሚኖም ዝደሓኑ ሓጎስ መንፈስ ቅዱስ ኣብ ውሽጦም ይፈስስ እዩ። መንግስቲ ኣምላኽ መንግስቲ ሓጎስ እምበር መንግስቲ ጓህን ዝርግርግን ምጉርምራምን ኣይኮነስን። ክብሪ ንእግዚኣብሔር ይኹን። ስለዚ እዚ ሓላው እሱራት ከዓ ምድሓኑ በቲ ኣብ ህይወቱ ተራእየ ፍረ ከም እተረጋገጸ ንርኢ ኣሎና። ብኡ ኣቢልና ድማ ከም ኣመንቲ ንሕና ኣሚነ ዝብል ሰብ ከም ዝኣመነ ኣብቲ ግብሩ ዝረአ ፍረ መንፈስ ቅዱስ ክህሉ ግዲ እዩ። ብጽልኢ ዝመላለስ ሰብ ድሒነ እንተበለ ብፍጹም እቲ ምድሓኑ ርግጽ እዩ ኢልና ክንዘራረበሉ ኣይንኽእልን ኢና፣ ወይ ከነረጋግጸሉ ኣዳዕዲዕና ክንዛረበሉ ኣይንኽእልን ኢና። ንጽልኢ ጭራኣ ሒዝና እናተኸተልናያ፣ እናተኸተልናያ እንተኸድና ኣብ መወዳእታ መበገሲት ናይታ ጽልኢ ሰይጣን እዩ። ስለዚ ኣብ ዝፋን ልቢ ናይቲ ሰብ ብጽልኢ ዝመላለስ እቲ ናይ ጽልኢ መንፈስ እናኸድና ኣብቲ ውሽጡ ኣብቲ ልቡ ምስ ከድናስ የሱስ ክርስቶስ ጎይታ ኣይንረኽቦን ኢና። ብፍቕሪ ዝመላለስ ኣሰር ፍቕሪ ተኸቲልና እናተኸተልና እንተኸድና መወዳእታ ናይ ፍቕሪ መበገሲ ዝኾነ ጎይታናን መድሓኒናን የሱስ ክርስቶስ ኢና ንረኽቦ። ኣብ ዝፋን ልቢ እቲ ኣማኒ የሱስ ክርስቶስ እንተሎ ብኡ ኢና ንፈልጥ። ኣሰር ፍቕሪ እናረኣናሲ ኣብ ውሽጡ ክርስቶስ ከም ዘሎ፣ ናይ ኣምላኽ ነገር ከም ዘሎ ኢና ንረጋግጽ። ስለዚ ብግብርናን በካይዳናን ብባህሪናን ብኹሉ ብንገብሮን እዩ እቲ ኣብ ውሽጥና ዘሎ ለውጢ ናብ ደገ ዝወፅእ። ስለዚ ከም ኣመንቲ ከመይ ንመላለስ ከም ዘለና ህይወትና ክንምርምር፣ ኣበየ ዘለኹ ኢልና ክንርኢ፣ እምነትና ክንፍትን፣ ክንፍትሽ እቲ ቃል ኣምላኽ ይምዕደና ኣሎ። ክብሪ ንእግዚኣብሔር ይኹን። ድሕሪ እዚ ካብ ጥቕሲ 35 ንድሓር ዘሎ ኣብቲ ዝመጽእ ዘሎ ግዜ ክንሪኦ ኢና። ሃዋርያት ከመይ ከም እተፈትሑ ኣብኡ ክንርኢ ኢና። ክብሪ ንኣምላኽ ይኹን። ንሎም ምሸት ግን ኣብዚ ከኣኽለና እዩ። ንቓሉ እግዚኣብሔር ኣብ ልብና ይባርኽ። ሓፂር ጸሎት ጸሊና ኣገልግሎትና ክንውድእ ኢና። እግዚኣብሔር ኣምላኽና ኣዚና ነኽብረካን ነመስግነካን ኣሎና። ቃልካ ስለ ዝለኣኽካልና ቃሉ ልኢኹ ፈወሶም፣ ካብ ጉድጓዶም ከዓ ኣናገፎም ዝብል ጽሑፍ እዩ እሞ ቃልካ ልኢኽካ ስለ ዝፈወስካና ካብ ጉድጓድ ስለ ዘውፃእካና እግዚኣብሔር ኣምላኽና ክብሪ ንህበካ ኣሎና። ኦ ጎይታ ንልምነካ ብጸጋኻ ክትድግፈና፣ እዙዛት ውሉድ ንቓልካ ዘፍቅሩ ብመገድኻ ዝመላለሱ ፍቓድካ ንምግባር ልቦም ዝተዳለወ ሰባት ግበረና። እግዚኣብሔር ኣምላኽና ኩሉ ክብሪ ንኣኻ ንበካ። ሕጂ ድማ ኣገልግሎትና ወዲእና ነናብ ቦታና ንኸይድ ኣለና እሞ ኣብ መገድና ኩሉ እግዚኣብሔር ንስኻ ምሳና ክትከውን፣ ካብ ኩሉ ክፉእ ክትሕልወና፣ ብሰላም ብድሓን ንቤትና ክትመልሰልና፣ ቤትና እውን ቤት ሓጎስ፣ ቤት ሰላም፣ ቤት ፍቕሪ ክትገብረልና ንዓኻ ሓሊፍና ንበካ ኣሎና። ስለ ዝነበረና ግዜ ኩሉ እግዚኣብሔር ነኽብረካ። ስለ በረኸትካ ተመስገን። ጸሎትና ስለ ዝሰማዕካ ተመስገን። ብሽም ኢየሱስ ኣሜን። ክብሪ ንእግዚኣብሔር ይኹን። ክሳዕ ዝመጽእ ግዜ ንራኸብ። ደሓን ቀኒዩ። እግዚኣብሔር ይባርኽኩም። ብሰላም።